ሰላም ወሰናይ፣ ሰላም ወሰናይ ኣሕዋት፣ ከመይ ኣለኹም? ንእሽተይ ሓሳብ ክህብሲ፣ ፍቕርን ቅንኣትን፣ ንፍቕርን ቅንኣትን ፈሊና ክንፈልጦ ኣለና። ኣብ ሓቂ ኣብ ፍቕሪ ክንነብር ኣለና። ንብጻይና ሕማቕ ክንሓስበሉ፣ ንብጻይና ሕማቕ እንተጋጢሞ ብኡ ክንሕጎስ፣ ንብጻይና ክወድቕ ክንሓስብ ከም ዘይብልና፣ ንብጻይና እንትርፎ ብፍቕሪ ብሕማቕ ክንጥምቶ ጽቡቕ ኣይኮነን። ንምንታይ? ቅንኢ መበገሲኡ ካብ ሰይጣን ስለ ዝኾነ፣ ንወዲ ሰብ፣ ናይ ወዲ ሰብ ኩሉ ጽቡቕ ደስ ኣይብለናን። ናይ ወዲ ሰብ እሱ ክረክብ ክረብሕ ከሎ ደስ ኣይብለናን። እዚ ኣዝዩ ሓደገኛ፣ ሓደገኛ ዝኾነ መሳርሒ ሰይጣን እዩ። ቅንኣት ክበሃል ከሎ ኣዝዩ ሓደገኛ እዩ። በዚ ክንሕጎስ ከም ዘይብልና፣ ብሕማቕ ናይ ሰብ ማለት እየ ክብለኩም፣ ክንሕጎስ ከም ዘይብልና፣ እዚ ኸኣ ናይ ቅንኣት ምልክት ምዃኑ ክንርድኦ ኣለና። ፍቕሪ እንተልዩ ግና ንኹሉ ብሰላም የናባብረካ፣ ብሓጎስ ብጽቡቕ ነገራት ከም ትነብር ይገብረካ። ረኣይዎ ተፈጥሮ ናይ እግዚኣብሄር፣ እግዚኣብሄር ደስ ዝብል ገይሩ ንምድሪ ፈጠራ። ንዓና ኸኣ እግዚኣብሄር ብኽብሪ፣ ብመልክዑ፣ ብኣምሳሉ ገይሩ ፈጠረና። ንሓድሕድና ክንፋቐር፣ ኣብ ንሓድሕድና ዘለና ፍቕሪ ናይ ብሓቂ ምዉቕ ፍቕሪ ክኸውን እዩ ዝግብኦ። ብዙሕ ንሓድሕድና እንተተጻላእናሲ፣ ንሓድሕድና ጥራይ ኢና ክንጠፋእ፣ ክንጓደል ጥራይ እንተዘይኮይኑ፣ ሓደ ሰብ እኮ ክረብሕ ዝኽእል የለን። ብሞት ሓዉ ዝረብሕ ሰብ ዘሎ ኣይመስለንን። ሰይጣን ግና ይሕጎስ። ብዝተኻእለ መጠን ካብ ጸርፊ፣ ካብ ሕማቕ ምሕሳብ ንሰብ፣ ካብ በቃ ንሰብ ዝጎድእ ነው። ንምንታይ? እቲ ንዓኻ ክፉእ ዝኾነ ነገራት፣ እቲ ንዓኻ ዘየርብሕ፣ እቲ ንዓኻ እዚ ክወርደኒ የብሉን እንብሎ ንኻልእ ሰብ ከኣ ክንምነየሉ ጽቡቕ ኣይኮነን። ንምንታይ? ንሱ ኸኣ እግዚኣብሄር ዘፍቀሮ ከማኻ ብእግዚኣብሄር ዝተፈተወ በጃ ኢየሱስ ክርስቶስ ከኣ በጃ ዝሓለፈሉ እዩ። ሕጂ ኩሉና ከም ኣሕዋት ክንፋቐር ክንጠማመት ደኣ እዩ ዘለና እምበር፣ ከም ሓውን ሓሰርን ወይ ከም ዓይንን ሓመድን ክንረአ ቅንዕና ኣይኮነን። ሰባት ኢና፣ ኣብዛ ምድሪ እዚኣ ኸዓ ሓጻር እያ ዕምርና። ዓለም ኮንቱ እያ ብዓንተቦ ኢሎም፣ ወዲ ሰብ ግን ይነብር በላዝቦ። ንሕና በላዝቦ ተላዚብና ተፋቒርና ክንነብር ደኣ እምበር፣ እናተቓታተልና፣ እናተጻላእና፣ እናተጸራረፍና፣ ጽናሕ ጥራይ እዚ ባህሪ ሰይጣን እዩ። ሰይጣን እዩ ከምዚ ዝገብር እምበር ባህሪ ኣምላኽ ክኸውን ኣይክእልን። እግዚኣብሄር ከምዚ ንሪኦ ዘለና ደስ ዘብል ገይሩ እዩ ፈጢሩና። ንሕና ደቂ ሰባት ግና ብባህሪና ናብ ሕማቕ ዝዘንበልና ስለ ዝኾንና፣ ነቲ ሕማቕ ዝያዳ ንጥምቶ፣ ንሕማቕ ነገራት ኢና ዝያዳ ንብህጎ እምበር ንጽቡቕ ነገራት ብዙሕ ኣይንብህግን። እዚ እዩ ኸኣ እቲ ጸገምና። ሰይጣን ከኣ መጻወቲ ይገብረና። እግዚኣብሄር ብዙሕ ነገራት ናብ ቅድስንኡ ብፍቓዱ፣ ብጽቡቕ ድላዩ፣ ደቂ ሰባት ንቅድስና እዩ ዓዲምና። በጃ ኢየሱስ ከኣ ኣብ ክንዳና ኸኣ በጃ ሓሊፉ። ንሕና ግና ይትረፍ ዶ ንጽቡቕ ክንገብር ንሰባትሲ ሕማቕ ከማን ካብ ምሕሳብሲ ዓዲ መቀስታይ ኣይገበርናን። ኩሉ ግዜስ ሕማቕ ከይገበርናስ ክንውዕል፣ ከምዚ ደስ ዝብሎ፣ ሕማቕ ነገርስ ደስ ዝብሎ ሰብ ኣሎ። ከይተጻረፈ ዘይውዕል። ንዝኾነ ንሰብ፣ በቃ ናብ ጸርፊ ጥራይ፣ ናብ ካልእ ካልእ ሕማቕ ዝኾነ ነገራት። ንሱ ኸኣ ክጽረፍ ኣይደልን እዩ። ንስኻ ክትጽረፍ ዘይትደሊ ተኾንካ፣ ካልእ ሰብ ከኣ ክጽረፍ እኮ ኣይደልን እዩ። ካልእ ሰብ ከኣ ሕማቕ ክወርዶ እኮ ኣይደልን እዩ። እቲ ክኾነ ወይ ሰባት ክገብሩልኩም እትደልይዎ፣ ንስኻትኩም ከኣ ቀዲምኩም ግበርዎ እዩ ዝብል ሉቃስ 6። እሞ ቀዲምና ነቲ ጽቡቕ ነገራት ንሕሰቦ፣ ንግበሮ፣ ንመነዮ። እቲ ካልኦት ሰባት ክገብሩልና ኢልና ንሓስቦ፣ ንሕና ከኣ ከምኡ ንመነየሎም። እሞ ሽዑ ጽቡቕ ክወርድ እዩ። ምድርና ከኣ፣ ዘለናዮ ዓዲ፣ ንነብሮ ሕብረተሰብ ኩሉ ብጽቡቕ። ንምንታይ ኣብዛ ምድሪ እዚኣ ተነበርና 60፣ 70፣ 80፣ 90፣ ካብኡ ኣይሓልፍን እዩ ዕምርና። ነዚአን ግና ብሰላም ጌርና ንንበረን። ንምንታይ ከይተሓጎስና ክንሓልፍ ጽቡቕ ኣይኮነን። ዝሓለፈ ወለዶ ከምኡ ኣብ ሽግር ኣሕሊፎም፣ ንሕና ከኣ ኣብ ሽግር ክንሕልፎ ኢልና ኣይንጽዓር፣ ጽቡቕ ኣይኮነን። እግዚኣብሄር እውን ኣይሕጎስን። ንምንታይ ኣብዚ ምድሪ እዚስ ንምንታይ ተፈጢርና ኢልና እንዶ ንሕሰብ። እግዚኣብሄር ከነፍቅሮ፣ ንእግዚኣብሔር ንሱ ዝኣዘዘና ክንፍጽም፣ መንግስቱ ክንወርስ፣ ኣብ ቅድስንኡ ብናጽነት እኳ እዩ፣ ብፍቓዱ እምበር ንሕና እኮ ኣብ ቅድስናኸስ ክንሳተፍ ኣለና። ንሕና እኮ ከምዚ ኢና ዝበልናዮ እኮ ኣይኮናን። እግዚኣብሔር ግና ባዕሉ ብፍቓዱ ከምዚ ስለ ዝገበረ፣ ነዚ እናመስገናስ ንሰባት ብጽቡቕ ነገራት፣ ንዝተጋገየ ተጋጊኻ፣ እዚኣን እዚኣን ጌጋ እዩ፣ ንጽቡቕ ዘለኻ ጽቡቕ ኣለኻ ወስኸላ እንዳበልና እንተኸድና እዩ እምበር፣ ንሓድሕድና እናተጻረፍናስ ዝመጽእ ለውጢ የለን። ንሰባት ክትልውጦ እንተደሊኻ ኸዓ ብጸርፊ ዘይኮነ ብጽቡቕ ማዕዳ፣ ብጽቡቕ ኣዘራርባ ደኣ እምበር እንዳጸረፍካ ዝልወጥ ሰብ የለን። ሰይጣን ጥራይ ክኸብር ዝኽእል መሳርሒ ሰይጣን ንኸውን ኣለና ማለት እዩ። ንጸርፍ ተልናስ ካብኡ እንታይ ደኣ ዘፍሊ ኣለና? ሕማቕ ገይሩ ኢልካ ትጸርፎ ተኾንካ ንሰብሲ እንታይ ደኣ እሞ ዘፍሊ ኣለና ደኣ ንሕና ኸኣ ካብኡ? እንታይ ንኣምላኽ ኣኽብሮ እዩ ዝብል፣ ንሰይጣን ከኣ ተጻረሮ። ንሰይጣን ብኹሉ መንገዱ ክንጻረሮ፣ ሰይጣን ካባና ክርሕቕ፣ ሰይጣን ክንጻረሮ ጥራይ ዘለና፣ ንሰይጣን ክንመሳሰሎ፣ ንሰይጣን መሲልና ክንከይድ ቅንዕና ኣይኮነን። ንኣምላኽ ከኣ በዚ ኮይኑ በቲ ኩሉ ግዜ ክምስገን ዘለዎ። ንምንታይ? ብምሉእ ልብና ብኹልንትናና ንእግዚኣብሔር ከነመስግን ኢና ተፈጢርና። ኣብዚኣ ኸኣ ንኻልእ ኸኣ ከም ነፍስና፣ ከማና ጌርና ከምቲ ንሕና ጽቡቕ ንደሊ ንኻልእ ሰብ ከኣ ጽቡቕ ንኸጋጥሞ ንሕሰበሉ። ኣብዚ ሕጂ ግዜ ቁሩብ ድኽም ዝበልና እዩ። ብኸምኡ ኸኣ ትርእይዎ ኣለኹም ከባቢና እውን ዕግርግር በዚሕዎ። ትርእይዎ ኣለኹም ከባቢና በቃ ኣዝዩ ናብ ሽግርን ናብ መከራን ጥራይ ኮይኑ ነዊሕ ዘመን ኣቑጺርና ኣለና። ክርስትናና ከምዚ ክኸውን ቅንዕና ኣይኮነን። ከምኡ ኣይምህረናን እዩ። ክንፋቐር ንሓድሕድና ሰላም ጌርና ንኹሉ ሰብ ከነፍቅር እዩ እሞ፣ ብሓቂ እግዚኣብሔር ዝሕጎሰሉን፣ ንሕና ኸኣ ጽቡቕ ንመን እዩ እንተልና መጀመርያ ንነብስኻ እዩ። ጽቡቕ ክትገብር ከለኻ፣ ጽቡቕ ክትሓስብ ከለኻ መጀመርያ ንነብስኻ ጽቡቕ ክትነብር ስለ ትደሊ ኢኻ ከምኡ ጽቡቕ ትገብርን ጽቡቕ ትሓስብን። ንባዕልኻ ኣብ ሕማቕ ክትነብር ድሌት እንተሃልዩካስ እንታይ ክትገብር ከመይ እሞ ክኸውን ኣይክእልን እዩ። ኣዝዩ ከቢድ እዩ ህይወት። ጽቡቕ ክንገብር ከለና መጀመርያ ንነብስና፣ ደሓር ከኣ ብዓቢኡ ከኣ እግዚኣብሔር ከኣ ኣሎ። እግዚኣብሔር እንታይ ተገበርኩ እዩ ዝሕጎስ እንተኢልናስ፣ ዋ ንሰባት ከነፍቅር ከለና፣ ንነፍስና ናብ እግዚኣብሔር ክንቀርብ ከለና እዩ። ጽቡቕ ዘበለ ክንገብር ከለና፣ ሰናይ ዘበለ ንበረኸት ዝኸውን ነገራት ክንገብር ከለና እዩ እምበር፣ ሰብ እንዳጸላእና ከመይ ገይሩ እግዚኣብሔር ክሰምዓና ኢልና? ንምንታይ? ኣእዛን እግዚኣብሔር ናብ ጻድቃናት እየን እዩ ዝብል እኮ እቲ ቃል እውን። ጴጥሮስ ከምኡ ኢሉ፣ እዚ ኣእዛን እግዚኣብሔር ናብ ጻድቃናት እየን ክሳይ ዝገብራ። እሞ በዚ ጾም እዚ እግዚኣብሔር ክቕበሎ፣ ጾምና ክቕበሎ እንተኾይኑ፣ ተወሓደ ተወሓደስ ንሰባት ከማና፣ እቲ ካልእ እሞ ይትረፍ፣ ንሰባት ከማና ግና ከነፍቅሮ፣ ንሰባት ከማና ብጽቡቕ ነገር ክንጥምቶ፣ ከም ነብስና ክንሓልየሎ ጽቡቕ። እቲ ካልእ ይትረፍ፣ ንሕሰበሎም፣ ንመነየሎም። ሕማቕ ክወርዶም ከኣ ንሕዘን፣ በቲ ሕማቕ ንሕዘን። እዚ ምናልባሽ ብናይ ሃገራት ገለ ጌርና ንሪኦ ንኸውን። ኣብ ጎረቤትካ ኣሎ ሰብ ከማኻ፣ ሓውኻ፣ ወዲ ዓድኻ፣ ወዲ ሃይማኖትካ፣ ወዲ ዝኾነ ማለት እዩ። ጽቡቕ ምግባር ማለት ግድን ኣይኮነን ናብ ዓቢ ነገር፣ ንኹሉ ጥቓኻ ዘሎ ሰብ፣ ዋላ ነዞም ዘንብሩና ዘለዉ ሃገራት ጽቡቕ ክንምነ፣ ጽቡቕ ክንሓስብ ጽቡቕ እዩ። ሰናይሲ በቃ ንተሓዚኣ እውን ጽቡቕ። ከምዚ ስለ ዝኾነ እምበኣር ኣሕዋት፣ ብዝተኻእለ መጠን በዚ ጾም እዚ ሲ ንሰይጣን ክንጻረረሉ፣ ንሕማቕ ነገራት ንጻረረሉ። ኣይ ከምዚ ጽቡቕ ኣይኮነን፣ እግዚኣብሔር እውን ኣይሕጎስን። ንእግዚኣብሔር ንሕዝን ከም ዘለና ክርድኣና ኣለዎ። ሕማቕ ክንገብር ከለና ንእግዚኣብሔር ሓዘን ምዃኑ፣ ጽቡቕ ክንገብር ከለና ኸኣ እግዚኣብሔር ይሕጎስ ምዃኑ ክርድኣና ኣለዎ። ሓጎስ እግዚኣብሔር ከኣ ኩሉ ግዜ ሓጎስና እዩ። እግዚኣብሔር ተተሓጒሱ ብኣና ንዓና ኸኣ ሓጎስ እዩ። እግዚኣብሔር ብኣና እንተሓዚኑ ኸኣ ኩሉ ግዜ ክስታይ ኣለና ማለት እዩ፣ ሓዘን ኣለና፣ ክርድኣና ኣለዎ። እግዚኣብሔር ንኹሉ ብጽቡቕ ፈጠሮ። ንሕና እግዚኣብሔር ከኣ ባህ ከም ነብል ገይሩ ፈጢርና ክነስና፣ ንሓድሕድና ክንቃተል፣ ንሓድሕድና ክንጻረፍ፣ ንሓድሕድና ክንወናጀል ኮለና እግዚኣብሔር እውን ኣይፈትዎን። እምበኣር ህይወትናን ህይወት ካልኦት ኣሕዋትን ምእንቲ ክንባረኽ ኩልና ናብ ጽቡቕ ጥራይ ክንጎዪ እግዚኣብሔር ሰናይ ፍቓዱ እዩ እሞ፣ በዚ ሰዓት በዚ ጾም እዚ ገይሩ ከኣ እግዚኣብሔር ናብኡ ንኸቕርበና ስለ ዝዕድመና ኩልና ናብ ጽቡቕ ክንሓስብ፣ ንእግዚኣብሔር ደስ ዘብል ምእንቲ ክኸውን እቲ ዝጾምና ምእንቲ እግዚኣብሔር ክቕበሎን፣ እግዚኣብሔር ከኣ ተሓጒሱ ጾምና ምእንቲ ክቕበለናስ ብሓቂ ነቲ ሕማቕ ጎድኒ ኣብ ኣካላትና ዘሎ ሕማቕ ኣመላት ነወግደሉ፣ ንቕንሰሉ ክኸውን ጾም ይግበረልና፣ ብሩኽ ጾም ይግበረልና ክብለኩም ይፈቱ። ብሓቂ ኩሉ ወሓይዝት ሩባታትን ኣኽራናትን ንእግዚኣብሔር የመስግን ይብል ቃል ኣምላኽ፣ መዝሙር ዳዊት። በቃ ትንፋስ ዘለዎ ኩሉ ንእግዚኣብሔር የመስግኖ። ደስ ኢልኒ ኣብዚ ኮይነ ከምዚ ክዛረብ ደስ ይብለኒ። ሕጂ ተፈጥሮ ናይ እግዚኣብሔር ከመይ ምዃኑ፣ ኩሉ ተፈጥሮ ናይ እግዚኣብሔር ብሓቂ ንእግዚኣብሔር ንኸተመስግኖ ይድርኸካ። ከምዚ ዝበለ ጽባቐ፣ ከምዚ ዝበለ ኣብ ገምገም ባሕሪ እንስሳታት ሰላም ገይረን፣ እዘን እንስሳታት ከማን ሰብ ኣይፈርሓ፣ ገለ ኣይፈርሓ፣ ስቕ ኢለን በቃ ብሰላም ይነብራ። ንሕና ንሓድሕድና ሰብ ግና ብሰላም ክንነብር እኳ ኢና ስኢንና ዘለና። ኣብ ዝኾነ ዓዲ እኮ በቃ ጸርፊ፣ ንሓድሕድና ምጽራፍ፣ ንሓድሕድና በቃ ምውንጃል ኮይኑ እቲ ህይወትና። በዚ ነገር እዚ በቃ ሓደ ሰይጣን ጥራይ ዝሕጎስ እምበር እግዚኣብሔር ክሕጎስ ኣይክእልን እዩ። ብዝኾነ እግዚኣብሔር ዝተመስገነ ይኹን ስለ ኩሉ ነገር፣ ስለ ኩሉ ፍጥረታቱ፣ ስለዚ ወሓይዝ፣ ስለዚ ሩባ፣ ስለዚ ባሕሪ፣ ስለዚ ዲጋ ዲና ክንብሎ እዚ ዓብዪ እዩ። ስለዚ ኣግራብ ዝፈጠረልና ንዓና ደስ ከብል ክሕጉስ፣ ስለዚ ተፈጥሮ ጎቦታትን፣ ስለዛ ፀሓይ ዝሃበና፣ ኣብ ቁሪ ኢና ቀኒና፣ ፀሓይ ሂብና፣ በቃ መስገን ኣምላኽ። ከምኡ ኸዓ እግዚኣብሔር ንዘለና ፍቕርን ሰላምን ሂቡ፣ ንዝሓለፉ፣ ንዝዓረፉ ኣሕዋትና ኸዓ ኣብ መንግስቱ ይቀበለና። ንሓድሕድና ኩሉ ግዜ ሓወይ ሓፍተይ ይበሃለና። ሰላሙ ኩሉ ግዜ ኣብ ልብና፣ ሓሳብ እግዚኣብሔር ንልብና ክመልኦ እግዚኣብሔር ይባርኸናን ይቐድሰናን። ብሩኽ መዓልቲ።